ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ዝዓዘዘን ዝዓሞቐን ሰላምታና ነቕርበልኩም ዝኸበርኩምን ዝኸበርክንን ተኸታተልቲ እንዳ ሰመረ። ከመይ ኣለኹም? ጸጋ ጥዕናኹም፣ ኣብ ህይወትኩም ምሉእ ጥዕና፣ ኣብ እትገብርዎ ኩሉ ንጥፈታት ድማ ኣሳልጦ ዘለዎ ስራሕ ንምነየልኩም። እሞ መደብና ብዘይናትኩም ተሳትፎ ኣይትዓዝዝን እያ እሞኒ፣ ዘለኩም ርእይቶ፣ ሃናጺ ይኹን ነቐፌታዊ፣ ክንቅበል ድልዋት ኢና። ኣብታ ኮመንት ድማ እንተወሓደ ዌልካም ኢልኩም ጽሓፉልና፣ ንዓና ዓባይ ሓገዝ እያ። እሞ ንሎሚ ዝተፈላለዩ ትሕዝቶ ዝሓዘለ ኢና ናባኻትኩም ከነብል፣ ሰናይ ምክትታል። መልክዕ ህይወት። ህይወት እቲ ቀንዲ ትርጉማ ምፍጣር ሓደ ፍጡር ካብ ሓደ ነፍሳዊ ንጥረ ነገር ክሳብ ምውላድን ኣኽእሎ ምዕባይን ሞትን እዩ። ብኻልእ ሸነኹ ድማ ነፍሳዊ ህላወ ናይ ደቂ ሰብን እንስሳን። እቲ ካልእ መግለጺ ናይ ህይወት እቶም ኣብ ጉዕዞ ዕምርና እንሓልፎም ዝተፈላለዩ ኣጋጣሚታት እዮም። በዚኦም ድማ ንምድሪ ንመስል። ሓደ ኣቦ ክልተ ደቂ ናብራ ክስዕር በረኻ ኮለል ክብል ዝውዕል በረኻታይ እዩ። ሓደ ምሸት ብድኻም ተሰኒፉ ድፍእ ድፍእ እናበለ ንደቁ ዝብላዕ ቋርፍ መሮር ሒዙሎም ኣተወ። ደቁ ነቲ ንምርኣዩ ኮነ ንምብልዑ ደስ ዘብል ብዙሕን ጽቡቕ ዝበሰለ ኩመልን መሶቓን ከም ልቦም በልዕዎ። ዝተረፈ ድማ ንዝቕጽል መዓልታት ክኾኖም ኣቐመጥዎ። የግዳ ንዕኡ ከይወድእዎ ኣብ ሳልስቱ ካብኡ ዝምቅርን ዝበዝሕን ካልእ ዓይነት ተማሊእሎም ኣተወ። መልዖን ዓየን። ደቂ ኣመና ደስ በሎምን እምብዛ ተሓጎሱን። ኣብ ሰሙኑ ዳዕሮን ሳግላን ኣምጽኣሎም። ክልቲኡ ነናቱ መቐረት እኳ እንተነበሮ፣ ብጽፈቱ ግና ከምቲ ዝቐደመ ኣይነበረን። መምስ ቀልዕዎ ሓሰኻ ይረኽብሉ ነበሩ። እንተኾነ ንዓኣቶም ሓድሽ ነገር እዩ፣ ኣይጸልእዎን። ካልእ ምሸት ጽድያ ኣብ ምእታዉ እቲ ኣቦ ዘይጦ ኣብ ለቖትኡ ዓካት ኣብ ነጸልኡ መሊኡ መጸአ። ኮፍ ኢለ በላዕ መንእሰያት ተገረሙ። ክበልዕዎ ምስ ሃቦም ድማ ብፍላይ እቲ ዘይጦ በቲ ጣዕሙን ኣብ ኢዶም ከባቢ ኣፎም ኮነ መልሓሶም ዝገድፎ ዝነበረ ሕብሪ ምስ ረኣዩ እምበለ መጠን ባህ ኢልዎም ብሓጎስ ዘለሉ። እቲ በረኻ በብወቕቱ ዝፈርዩ ብዙሓት ፍረኦም ዝብላዕ ኣግራብ እዮም ዝርከብዎ። ክራማት ኣብ ምእታዉ ሓደ ዕለት ኣሸንጦ፣ ኣኺታ፣ ኣኹርታዕ፣ ሻምገን ተማሊኡ ኣተወ። ካልእ መዓልቲ ብማይ ጠልቅዩ ብጭቃ ተለሓማሚጡ ብቑሪ ኸርዲዱ ሰኸም ኣኽቢዱ ካብ ወፍሩ ተመልሰ። ነቲ ዘምጽኦ እንኩዚ ኢሉ ሃቦም። መንእሰያት ነቲ ዓንጎ ዝተባህለ ኣሾኽ መሰል ቋርፍ ዕጽድ ዕጽድ ኣበልዎ እሞ ንእለት ከኣ ዑዕ በሉ። ሕየኽ ሕየኽ ኣቢልኩም ወሓጥዎ ክብል ነገሮም እቲ ኣቦ። መንእሰያት ተጋዲሎም ነተን ዘለዓልወን ወድእወን። እቲ ዓርዓሪ ዓንጎ ጽንሕ ኢሉ ገለ መመሊሱ ባህ ዝብል ምኡዝ ጣዕሚ፣ ባህ ዘብል ቃና ሃቦም። ከርሶም ሃዋ ሃዋ መለሰሎም። ቅድሚኡ ከምኡ ዓይነት ባህታን ምረትን ዝህብ ዝኾነ ዓይነት በሊዖም ኣይፈልጡን ነበሩ። እናሻዕ ጽቡቕ ነገር ተሰምዖም። ብድሕርዚ ነቲ ዝህቦም ዝነበረ ጣዕሚ ከይጠፍእ ካብቲ ፈለማ ብልዕ ምስ ኣበልዎ ዑዕ ዘበሎም ዕረ ዝጥዕም ተጸሚሞም ብምብላዕ መመሊሱ ሃዋ ሃዋ ከም ዝጥዕሞም ገበሩ። ነቲ ንሳልስቲ ከጽንሖም ዝኽእል ዝነበረ ድማ ብሓደ ምሸት እናመረሮም ምእንትቲ ሃዋ ሃዋ መቐረት ወዲኦም ሓደሩ። ንጽባሒቱ ጸብሒ ቃንጥሻን ዓሳን በልዑ እሞ በዚ እውን ተደነቑ። ኣብ ሳልስቱ ኣቦ ሓያሎ ሱር ሓደ ዓይነት ተኽሊ ሒዙ ብምእታው "ሓይኽዎ" ኢሉ ሃቦም። ናይ መዓር ኳኹ ዝተባህለ ተኽሊ ሱር እዩ። ልክዕ ከምቲ ቅድሚ ሳልስቱ ዝበልዕዎ እሞ ሃዋ ሃዋ መርቐት ዝሃቦም ዓንጎ፣ እዚ መዓር ኳኽ እውን ሃዋ ሃዋ መቐረት መለሰሎም። ምሉእ ምሸት ድማ ከይሰልከዮም ክሕይኽዎ ኣምሰዩ። ብጸጋ ምድሪ ክግረሙን ነታ ብዘይ ሽግር ብዘይ ድኻም እዚ ኩሉ ጸጋ ዝርከባ ንሽማግለ እኳ ዘይተጸግም ካብ ዓይኖም ግልል ዘይትብል ጎልጎል ምቁራት ቋርፍ ክናፍቑ ጀመሩ። መስቀል በሪቑ መሬት ብዕምባባ ገልገለ መስቀለ ተሰለመ። ምእታው ቆውዒ ዘበስር ጽቡቕ ቅነ ነበረ። ሓደ ምሸት እቲ ወላዲ ገጹ ሓቢጡ ዓይኑ ዓንቢሱ ደልዓስዓስ እናበለ ኣብ ሓደ ገረወኛ ገለ ነገር ተሰኪሙ ኣተወ። ነቲ ሰኸም ኣውርድ ኣቢሉ ድማ "ንሎሚ ምሸት ዝኸውን ዝኾነ ኣይተማልኣኩልኩምን። ጽባሕ ንጎ ግና ደሓዞም ደቀይ ኣብ ድኻመይ ኣብ ጥቓ ገዛን ሕጅን ዝረኸብክዎ ኣይሰኣን እዩ" በሎም። ንግሆ ምስ ተንስኡ እታ ስድራ ንቁርሲ ብሓደ ኸበበት። ኣብ ሓደ ዕብይ ዝበለ ሒላብ መዓር ተቐረበ። ካብቲ ክሳብ ሽዑ በሊዖሞ ዝፈልጡ ዝኾነ ነገር ንሱ እቲ ዝመቀረ ነበረ። መዓር ክሳብ ዝኣኽሎም ተቋደሱ። ብዓቢኡ ድማ ብዛዕባ እታ ኩሉ ዝርከባ ምድሪ ተገረሙ። ኣቦ ምስ ወፈረ ሓጋይ ኮይኑ መሬት ጣሕሲሱ ካብ ርሑቕ በረኻ ከይኣተወ ቀነየ። ደቁ ጥራይ ኢዱ ከም ዘይመጽእ ስክፍታ ኣይነበሮምን እሞ ክመጽእ ካብ ማዕዶ ርእዮም ተሓጐሱ። ኣቦ ዝቕበሎ ስኢኑ ክሳብ ምድሪ ቤት ትንፋስ ሓጺርዎ እናተጻዕረ እናተጻዕረ ገጹ ዘይከም ቀደሙ ድነሞት ዓሲልዎ ከሰል መሲሉ ኣተወ። ነታ ኩሉ ግዜ ካብ ነብሱ ዘይፈልያ ንደቁ ካብ በረኻ ዝረኸቦ ቋረፍ መሮር ጸይሩ ዝኣትወላ ለቖታ ጠርንቕ ኣቢሉ ብምምላእ ቋረፍ ሒዙሎም ኣተወ። ምድሪ ቤት በጺሑ ነቶም ብሃንቀውታ ክጽበዩ ዝጸንሑ ደቁ ሃቦም። ረሃጽ ወላዲኦም ከይደረዙ ክበልዑ ጀመሩ። የግዳስ እቲ ዘምጽኣሎም ዝልከፍ ኣይነበረን። ምሒር መጺጽ ዝኾነ ሑመርን ኣጉልምን ዝበሃል እዩ ዝነበረ። ደቂ ገለ ሃዋ ሃዋ እንተጠዓሞም ተጸሚሞም ምብላዕ ቀጸሉ። ፈጺሞም ምብልዑን ምውሓጡን ሰኣኑ። ተቓሊሶም ነንእሽቶ ሓይኾም ወሓጡ። ዝተጸበይዎ ሃዋ ሃዋ ጣዕሚ ኣይተረኽቦን። ሻቡ ብጀክኡ ካልእ ዝተማልኦ ኣይነበረን። ሃሰውሰው ኢሎም ምቅር ዝበለ መመወሲ ኣፍ ምስ ሰኣኑ፣ "ኣቦይ፣ እንታይ እዩ እዚ? ካበይ ዲኻ ኣምጺኻዮ?" በልዎ። ወዮ ኣቦ ኣብታ ተጋዲሙላ ደቂሱ ዝነበረ ንእዲ ኮይኑ፣ "ዞም ደቀይ ከም ቀደመይ ካብ በረኻ የምጽአዮ። እታ ኩሉ ግዜ ትልእከልኩም ምድሪ ኣሂባትኒ" ክብል መለሰ። "ካብ ነዚ ንምንታይ ካልእ መምቁር ማዕሪርካ ዘይተምጻልና? ብህይወትና ዶ ይትሓስብኒ ኢኻ?" ክብሉ ብምረት ገሰጽዎን ኣንጸርጸሩሉን። ሕያዋይ ወላዲ ከይመለሰ እንቅዓ እንቅዓ እናስተንፈሰ ተጸጊሙ ካብ ቁርባብ ሽኡ ሓንቲ ወረቐት ብምውጻእ ተጻዒሩ ብትሕትናን ትሑት ድምጽን "እንኩም እንኩም" ኢሉ ብምሃብ ገጹ ብነጸልኡ ሽፍን ኣበለ። ደቂ ከንብቡ ጀመሩ። ደቀይ፣ ስለ ዘፍቅረኩም ክሳብ ኣብ ዝብጽሐኩም፣ እዚ በብወቕቱ ዘምጻልኩም ዝነበርኩ ኩሉ ቀለብ ጥራይ ዘይኮነ ህይወት ከኣ ይበሃል። ምድሪ እንታይ ትህብ? ክሳብ ክንደይ ሃብታምን ለጋስን እያ ድማ ርኢኹም ኣለኹም። ማልያ ዘይብሉ ቀረብ እዩ ዘለዋ። ጽቡቕን ሕማቕን፣ ምቁርን መሪርን፣ ምኡዝን መጺጽን፣ ልስሉስን ተሪርን፣ ገሊኡ ውሽጡ በሊዕካ ደጊኡ ትድርብዮ፣ ገሊኡ ደጊኡ በሊዕካ ውሽጡ ትድርብዮ፣ ገለ ዝድርበ ዘይብሉ። ገለ ኣብ ርሑቕ፣ ገለ ድማ ኣብ ቀረባ ይርከብ። ህይወት ድማ ከምኡ እያ። ሽሻያ ኣመና ብዙሕ እዩ። ሃብታም እያ፣ ለጋስ ድማ። ግና ለማጽን ጎልጎልን ኣይኮነትን። ንምድሪ እያ ትመስል። ትሕዝቶኣ ኸኣ ትሕዝቶ ምድሪ። ንኽትረኽቦ ድማ ኣብ ርሑቕን ቀረባን። ምድሪ እምበለ መጠን ውረድ ደይብ እዩ ዘለዋ። ኩርካሕ ብዙሕ እዩ። ኣብኣ ዘሎ እሾኽ፣ ኣብኣ ዘሎ ረመጽ፣ ኣብኣ ዘሎ ሓርጎጽጎጽ ማእለያ የብሉን። ትሕዝቶኣ ድማ ድሮ ፈሊጥኩሞ ኣለኹም። ህይወት ድማ በቲ ዘይድህሰስ ቅርጻን ትሕዝቶኣን ንዓኣ ትመስል። እቲ ናይ ፈለማ ዘምጻእኩልኩም ካብ ኣብ ገደል ዘሎ ገረብ ዝረኸብክዎ እዩ። ናብኡ ክድይብ ከለኹ ደጊም እውን ብህይወት ዝወርድ ኣይመሰለንን። እቲ ብድሕሪኡ ዝተማላእኩልኩም ኣብ ጎልጎል ካብ ዝነበሩ ኣግራብ እኳ እንተኾነ፣ ንምሕኳሮም ግና ካብ መንገዲ ጎልጎል ኣይነበሩን። ነቲ ዝተፈላለየ ዓይነት መዓር ብኸመይ ይረኽቦ ነይረ? ዘረባ ኣይብሉን። ኪንኡ ጸድፊ ኣብ ህይወት ጥራይ ኢኹም ትረኽቡ። እታ ወሃቢት እዚ ኩሉ ዝበላዕኩሞ ጽቡቕ ጸጋ ዝኾነት ምድሪ፣ እታ ኣዝያ ኣሸገርቲ ነገራት ዝዓብለልዋ እያ። እንተኾነ፣ እንተ ገጢምካያ እያ ተንብር እምበር፣ እንተ ፈሪሕካያስ ኣይተንብረካን። ከምዚ ዝኣመሰለ ዋጋ ዘለዎ ክትህብ እንተኾይና፣ ዋጋ ተኽፍለካ እያ። እታ ብመስገደል ዝመልአት ህይወት ድማ ከምኡ እያ። ክትገጥማ እያ ተገድድ። ከምኡ እንተ ጌርካ እያ ትሓቁፍ። እቲ ምቁር ሸነኻ ነቶም ዝበላዕኩሞም ምቁራት ትሕዝቶ ምድሪ ይመስል። እቲ መሪርን መጺጽን ሸነኻ ነቶም መረርትን መጸጽትን ቀረብ ምድሪ ይውክል። እቲ ዕረ ግና ተጸሚምካ ምስ በላዕካዮ፣ ሃዋ ሃዋ ዝመልስ ጣዕሚ ዘለዎ ድማ፣ ነቲ ድሕሪ ክንደይ መስገደል ብምሕላፍ እትረኽቦ ተድላ ህይወት ብዘይጎደሎ ይመዛዘኖ። ኣብ ገለ ሸነኽ ድማ፣ ከምቲ ምቁር ግን ከኣ ሓሰኻን ጻጸን ዝረኸብኩምሉ ዳዕሮን ሳግላን እያ። ጽቡቓ እውን ጺን ይርከቦ እዩ። ብምቁር ዝተኸበበ ምሉእ ዝኾነ ህይወት የሎን። ንኹሉ ጽቡቓ ንምርካብ ዘሎ ዓቐብ ቁልቁለት፣ ጸድፍን ህሮርማን እኳ ነቲ ኣብ ምድሪ ዘሎ ኣታው ወጻእ ውረድ ደይብ ይልክዖ። ኣብዚ ጉዕዞ ዘሎ ስቅያትን ኣብ ደምካ ዝኣቱ ዘይሃስስ ሕማቕ ዝኽርን ነቲ ሕማቕ፣ እቲ ጽቡቕ ድማ ነቲ ጽቡቕ የመዓራረዮ። ስለዚ ክሳብ ሎሚ ክትነብሩ ኣይጸናሕኩምን። ሕጂ ግና ክትነብሩ ፈተነ ኣይትፍርሑ። ዓለም ተፈቲንካ እያ። ነቲ ፈተነ ዝሰግር ብልሕን ጥበብን ጽንዓትን ትብዓትን እውን ህይወት ባዕላ እያ እትህበኩም። ምድርን ህይወትን ዋላ ዓቐብን ቁልቁለትን እንተኾና፣ መውረድን መደየብን ኣለወን። መውረዲኻን መደየቢኻን ግና ባዕልኻ ኢኻ እትናድዮ እምበር ኣይቅርባልካን እየን። ኣስተውዕሉ ደቀይ። ምድሪ ቋርፍ ኮነ እናዛረየ ዝኸይድ መዓር ኣብ ሽኻታትን እሾኽ ኣብ ዘይብሉ ጎልጎልን ክህልዋ ከም ዘይትደሊ፣ ምኽንያቱ ከምኡ እንተኾይኑ መቐረታ ክጎድል ምዃኑ ስለ እትፈልጥ፣ ትሕዝቶኣ ፋሕ ኣብ ዝበለ ሸነኻት ፋሕ ኢሉ ይጸንሕ። ሃልኪ ይሓትት። ህይወት ድማ ከምኡ እያ። ደቂስካን ኣሳፊሕካን ዝርከብ መቐረት ክህልዋ ፈጺማ ኣይትደልን፣ የብላን እውን። ከመይ ንሳ እውን ጣዕማ ክጎድል ምዃኑ ስለ እትግንዘብ። ስለዚ ኣብ ምድርን ህይወትን ጽቡቕ ባዕሉ መጺኡ ኣብ ከብዲ ኢድኩም ኮፍ ክብለልኩም ኣይትጸበዩ። ሕጊ ፍጥረት ከምኡ ይፍቀድን እንተ ተረኽበ ድማ ንእዋኑ እዩ። ግና መዓንጥኡ ሸጥ ኣቢሉ ንዝኸዶ ከምቲ ኣነ ርሂጸ፣ ቆሲለ፣ ደምየ ነቲ መዓር ሒዘ ዝምለሶ ዝነበርኩ መዓር ሒዙ ክምለስ ይኽእል። ምናልባት ይደክም ይኸውን፣ ይደሚ ይኸውን። ሞት እንተገጠሞ እውን መንገዲ እዩ። ሞት ዝፈርሕ ነይረ እንተዝነብር፣ ሰኣን ንሞት ገጢመ ዝናብየኩም መይትኩም ምሃለኹም። መልክዕ ህይወት እምበኣር መልክዕ ምድሪ እዩ። ምድርን ህይወትን ዝሃባኻ ኢኻ እትቕበል። ኣይጠዓመንን፣ ኣይተበርሃንን ኣይበሃልን። ባዕልኻ ኢኻ ተመዓራርዮ። ብዘይ ጻዕሪ፣ ብዘይ ትግሃት፣ ጽቡቕ ክገጥመና ዲና ክንጽበ ዘለና፣ ወላስ ጽዒርና ኢና ክንረኽቦ? ኣይፋልን ዞም ደቀይ። ምድርን ህይወትን ከምኡ ኣየፍቅዳን እየን። ግና ንመከረአን መደያይቦ ኣለወን ዶ ኣይበልናን? ስለዚ መንገድና ክንፈልጥ ኣለና። ብልክዕ ክልቲኤን ብጻዕሪ ብብልህነት እየን ዝንበራ። ከም ወዮ ፈለማ ተፊእኩሞ ዝነበርኩም ዓንጎ መቐረት ምሃበኩም። ምእንቲ እቲ ምቁር ሸነኹ ንምረቱን ንምዕርዓሩን ዝደፈርኩሞን ዝኸኣልኩሞን፣ ምረት ህይወት እውን መቐረት ይሕውስ እዩ እሞ፣ ምእንቲ እቲ ጽቡቕ ጎኑ ነቲ ሕመቑ ከኣሉ፣ ቅመሱ፣ ድፈሩ ዞም ደቀይ። ከምቲ ምእንቲ እቲ ዝረኸብኩምሉ ጣዕሚ ከይተሃከኹም ምሉእ ምሸት ሕይኽ ዘምሰኹሞ፣ ንዕኡ ክትእልሽዎን ኩዒትኩም ከተውጽእዎን ክትህከዩ የብልኩምን። ነቲ ምድሪ ዝሃበትኩም ክምእርር ዝገጠመንን ዝሓለፍክዎን መከራ ዝምስክር ዝባነይ ቀሊዐ እንተዘርእየኩም፣ እቲ ትበልዕዎ ዝነበርኩም ምተፋእኩሞ። ነቲ ዝኣመሰለ ከምጽኣልኩም ኣብ ከመይ ዝበለ ሕማቕ ይወድቕ ነይረ። ኣብ ዝባነይ ዘሎ ገና ዘይተነቕሰ እሾኽ፣ ዘይመልአ ቁስሊ፣ ዘይሃሰሰ በሰላ ረኣዩ። ኩሉ ዋጋ እቲ ዝተፈላለየ ዓቐንን መቐረትን ዝነበሮ ዘምጽኣልኩም ህያብ ምድሪ እዩ። ክሳብ ሎሚ ዘዝረኸብክዎ ሒዘልኩም መጽየ። ሕጂ ግና ኣኸለ። ናብራ ካብ ጽፍርኹም እያ። ዘውርሰኩም እዛ ወረቐት ጥራይ እያ ክብል እቲ ጽሑፍ ዛዘመ። ደቂ ዝባን ወላዲኦም ክርእዩ ገጾም ናብቲ ኣቦኦም ተጎልቢቡ ደቂሱሉ ዝነበረ መሊሶም ሸበድበድ ብምባል ረኣዩ። ኣቦ ክሳብ ሽዑ ዘየስተብሃልሉ ኣጻብዕቲ ዝጎደሎ ክልተ ኢድን እግርን፣ ብግራጭ ዝነቖረ ሓደ ዓይኒ፣ ቆሲሉ ዝደሚ ማእገርን ዝባንን ሒዙ ዓሪፉ ጸንሖም። ደቂ ብሓዘን ኣዒንቶም ሸፊኖም ድፍእ በሉ። እተን ብግብሪ ዘይፈልጥወንን ዘይተመኮርወንን ምድርን ህይወትን ኣብ ዓይኒ ሕልንኦም ቅጅል በልኦም። መእተዊኤንን መውጽኤንን ግር በሎም። ደብዳቤ ወላዲኦም ዘከሩ። ንኽጓዓዙ ተስፋ ረኸቡ። ንጽባሒቱ ቀለብ ኣይነበሮምን። ጉዕዞ ጀመሩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ መልክዕ ህይወት ብእትብል ዘቕረብናልኩም ሓጻር ዛንታ ኣብዚ ክንዛዝም ኢና። ገለ ትምህርቲ ወሲድኩም ክትኮኑ ተስፋ ንገብር። እሞ ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ። ኣብታ ኮመንት እንተወሓደ ዌልካም በሉና። ክሳብ ኣብ ዝመጽእ መደብና እንራኸብ፣ ኣኣብ ዘለኹሞ ሰላም ዝሰፈኖ ህይወት።